መስትያት ቤትና። መን ካብ መን? ኢሳያስ ዘይበለ፣ ይፍቲ ዘይሰገደ፣ ኣያይ ልሕቆ ዘይሰበረ፣ ብምሕደራ ምልኪ ዘይጃጀወ፣ በምዕደቆ ዘይተጻወተ፣ ሃጺሉ ዝጠፍአ፣ ኣብ መቓሙቕ ባሕሪ ዝሰጠመ፣ ኣብ ሑጻ ምድረ በዳ ዝተደፍነ፣ ባርያ ኮይኑ ዘገልገለ፣ ሽምዓ ኮይኑ ዝመኸኸ ሳታ፣ ኢሳያስ ስለ ዘይበለ ካባና ይፈለ። ኣይፋልካን፣ ሃጺጽካ ሓወሺ፣ ንሕና ደኣ ናበይ ክንእለ? ንሱ ደኣ ካባና ፈለ። ዘካርያስ ክብረኣብ። ኣይኮንኩምን። ቃንዛ ኤርትራውያን ዘይስምዖ ኤርትራዊ ኣይኮነን። ኣይኮንካን። ኣይኮንኩምን። እርሓቅ። ፈንቅል ተፈንቂሉ፣ ፈንቀልቲ እውን ተፈንቂሎም፣ ደቂ ፈንቀልቲ ኸኣ ተሰዲዶም። እቶም ፈተውቲ ነብሶም ኣገልገልቲ ምልኪ ድማ ብርኪ ተሳሊሞም ናብ ምጽዋዕ ተመሊሶም ኣብዒሎም። ኣብ ናይ ሎም ዘበን በዓል ፈንቅል ትርጉም ሓቀኛ ኤርትራዊት ኣደ ከመይ ከም ዝኾነ ዝተንጸባረቐሉ መድረኽ ተፈጢሩ ነይሩ። እቲ ሓንቲ ኣደ ኩሉ ጽቡቕ ከም ዘሎ ኮልተፍተፍ እናበለት ክትምድር እንከላ፣ ንሕና ዓቢና ኢና፣ ኣሪግና ኢና። እወ፣ ካብ ቀደም ጀሚረ፣ ካብ 1978 ወፂኤ ምስ ሃገረይ ምስ ዓደይ ዝተሰዋእኩላ እየ። ማለት እታ መስዋእቲ ይበልኩን ግን እታ ሓንቲ ኸኣ ሕንቕንቕ እናበለት ጓሂ ብዝዓብለሎ ቃና ደቃ ካብ ስደት ተመሊሶም መሊሳ ክትሓቕፎም ከም ትደሊ ገሊጻ። ኣብዚ ሕቑፈይ ክሪኦም ብጣዕሚ ደስ ዝብለኒ። እቲ ዝምነዮ ይግበረለይ እግዚኣብሄር። ካብ ስደት ተጋላጊሎም ኣብዚ ምሳና ክውዕሉ ብጣዕሚ ደስ ዝብለኒ እዛ ጓለይ። ናይዘን ክልተ ኣዴታት ስምዒት ኣየናይ ሓቀኛ ኣየናይ ምስሉይ ከም ዝኾነ ንምፍላጥ ፍጹም ግዜ ኣይወስድን። እዚ እዋን ምስሉይነት ኣብ ዝለዓለ ጥርዚ ዝበጽሓሉ፣ ሓሶትን ክፋእን ከኣ ልዕሊ ዓቐን ገኒኑሉ ዘሎ እዋን እዩ። ንስርዓት ከተፍቱ ኣንጻር ረብሓኻን ነብስኻን ደው ኢልካ ትምድር። ሃገራዊ ክትበሃል ሕልናኻ ትሸይጥ። ሽዑ ኩሩዕ ኤርትራዊ ክትበሃል ትሓልም። ፈንቅል ተፈንቂሉ፣ ንሕና ግን ስለምንታይ ተፈናቒልና ኢሉ ዘይሓስብ ኤርትራዊ ብኸመይ እሞ ሃገራዊ ተባሂሉ ክጽዋዕ እዩ? እዚ ባሕሪ እዚ እኮ ውሑዳት ጥራሕ ክበጽሕዎ ዝኽእሉ መብዛሕትኦም ኤርትራውያን ኣማዕድዮም ዝርእይዎ ባሕሪ እዩ። ካብኡ ዝኸፍአ ኸኣ ኣብ እንዳማቶም ባሕሪ ጠሊቖም ህይወቶም ዝስእንሉ ኩነታት ኢና ንርኢ ዘለና። ኣብ ገማግም ባሕሪ ምጽዋዕ ዳንኬራ ክድሰቕ እንከሎ፣ ኣብ ገማግም ባሕሪ ሊብያ ካልኦት ኤርትራውያን ከመይ ዓይነት መስገደል ይሓልፉ ኣለዉ? እታ ደቃ ክትሓቁፍ ሃረር እናበለት ኣብ በዓል ፈንቅል ዝተረኸበት ሰበይቲ ኸኣ፣ ደቅኺ ተጋሩ እዮም ባዕሎም ይፈልጡ ዝብል መልሲ እንተተዋህባ፣ ልባ ከመይ ኢሉ ክቕበሎ ይኽእል? እዚ ብድዐ እዚ መቸም ሓደ መዓልቲ መጉስዕ ይመልስ ይኸውን። ካብ ሽወደን፣ ስዊዝን ካልኦት ሃገራትን ኣብ ዓመት ሓደ ግዜ ምጽዋዕ ወሪድካ ኣብ በዓላት ተሳቲፍካ መልሓስካ ምንዋሕ ቀሊል እዩ። ኣብኡ ምንባርን ነቲ ህይወት ምቁዳስን ግን ቀሊል ኣይኮነን። ድኽነት እኮ ጭውነት እዩ። ኣሽንጦ ኩዒተ በልዕ፣ ኣሻምገ ኩዒተ በልዕ፣ ኣፉዕቾ ኩዒተ በልዕ፣ ሙልዖ ጸርጊፈ በልዕ፣ ገባ ጸርጊፈ በልዕ፣ ዓየ ጸርጊፈ በልዕ። ዓድና እኮ ሃብታም እያ፣ ሃብታም እያ። ከም ሎቦዋ፣ ከም ሎቦዋ፣ ከም ሎቦዋ ደጊምና ደጋጊምና ንሓትት ኣለና። ንሕና ብጽሬቱ ይኹን ብዝኾነ ይኹን ምሁራት፣ ምሁራት ንጡፋት ደቃውቲ ከለውና ደቅና ካብ ማህፀንና ዝወለድናዮም መሳርሒ ስኢኖም ኣብ ከምኡ ንዓና ርእዮም ክቁለዉ ጥዑም ኣይኮነን። 7 ዓመት ኣንበጣ በሊዕና። 7 ዓመት። 7 ዓመት። መርዓት ክልተ ኮነ ከሎ ተጋዳላይ ከሎ ኣትዩ ተዛረቡ ኣሎ። ንሕና እኮ ናጽነት ኣምጺና፣ እጅ ገና ሰብሲብና ወይ ስሬና ሴልና ኮፍ ክንብል ኣይኮናን። ከምቲ ንናጽነት ደምጻእናያ ደሚና ኸኣ ክንሃንጻ ኢና ዝበለሉ ሰዓት ኣሎ እዚ። ግን ሓንቲ ጸገም እንታይ ዘላ ኣነ ቁሩብ ክዛረባ ዝደሊ፣ ሓደ ተኹሪርሲ ሓደ ዓርኩ ሌማ ትጀውዝ ኢልዎ። ንምንታይ ዘይትምርዖ ማለት እዩ። الكلام مش كلام كلام جواز، مش كلام كلام العرس، الكلام كلام الزنبيل ከኣ ኢሉ መሊስሉ። እቲ መርዓ ኣይኮነን ዘገድስ፣ እቲ ድሕሪ መርዓ ዘሎ ማለት እዩ ኢሉ እዩ መልሲ ሂብዎ። ሕጂ ንሕና ኣበይ ክዛረብ ይደሊ ኣነ? እቲ ምሁር ኣካል ተሳኢኑ ዘይኮነሲ፣ እቲ ገንዘብ መስርሒ ደስርሕ ተሳኢኑ። ክዳውን ኤርትርያ ተባሂሉ። Never ever. Never. ኣነ ኣብ ግድግዳ ቴንዳ ሰሪሐ ንጹህ ንፋስ ትንፋስ ዓቕሙ ኣብዚ ዘሎ ነቲ ሕሙም ክኣልዮ ኣይክእልን እዩ። ምኽንያቱ ነፍሲ ወከፍ ሕሙም ዋኑ እዩ፣ ባዕሉ እዩ ዝኣልዮ። ባዕሉ እዩ ዝኣልዮ። ሰለስተ ኣርባዕተ ንሕሙሞም ክኣልዩ ይመፁ። እቲ ሕክምና ኣብዚ ዘሎ መራፍእን እቲ መድሃኒታት እዩ ዝህብ እምበር። ናጽነት ረኺባ ኤርትራ ድኽነት፣ ድኽነት እኮ ጭውነት እዩ። ኣሽንጦ ኩዒተ በልዕ፣ ኣሻምገ ኩዒተ በልዕ፣ ኣፉዕቾ ኩዒተ በልዕ፣ ሙልዖ ጸርጊፈ በልዕ፣ ገባ ጸርጊፈ በልዕ፣ ዓየ ጸርጊፈ በልዕ። ዓድና እኮ ሃብታም እያ፣ ሃብታም እያ። ኣደይ ሰላምታኺ ይብዛሕ፣ ሰላምታኺ በጺሑና፣ ሓቂ ትዛረቢ ከም ኣስቴር ጅግና። ኣደይ ቅንዕቲ ኢኺ ናይ ልቢ ትዛረቢ፣ ኣብ ማእከል ምስሉያት ውሉደይ ከትብሊ። ኣንቲ ኣደይ ፈሊጥኪ ዶ ናይታ ምሳና ዘላ ሓብትኺ ንሕና ንሱ ንሱ ንሕና እናበለት ከም ተሳሲ? ኣንቲ ኣደይ ፈሊጥኪ ዶ ናይቲ ዓቢ ሓውኺ ፍትሒ ደልየ ኣክንዲ ዝበልኩ ወድኺ ትግራዋይ ተባሂሉ ማህጸንኪ? ኣዴና ግን የቐንየልና ብስም ደለይቲ ፍትሒ ክብረት ይሃበልና ብስም ደለይቲ ሕጊ ክሳብ ንራኸብ መሰስ ኢላ ምስ ተቐልቀለት ሓቂ። ፊልሞን ወረደ፣ ጊሰን፣ ጀርመን።